እስኪ እዚ ፎቶ እዚ ብደንብ ርአይዎ። ሳይንቲስታት ፖርኖግራፊ ምርኣይን ዓርስኻ ንዓርስኻ ምርካዕን ወይ ከዓ ማስተርቤሽን ምፍጻም ኣብ ኣእምሮ ዘምጽኦ ሰዓብየን ንምፍላጥ ክብሉ ብዝገበርዎ ምርምር ዝረኸብዎ መደንገጺ ውጽኢት እዩ። እዚ ትርእይዎ ዘለኹም ካብ ምንም ዓይነት ሱስ ነፃ ዝኾኑ ሰባት ዝነበሮም ትኽክለኛ ሓንጎል ክኸውን እንከሎ እቲ ካልኣይ ከዓ ሄሮይን ወይ ከዓ መደንዘዚ ሓሸሻት ዝጥቀሙ ናይ ዝነበሩ ሰባት ሓንጎል እዩ። ምስ ጥዑይ ሓንጎል ክነጻጸር እንከሎ ከዓ ከምዚ ትርእይዎ ዘለኹም ዝተወሰኑ ለውጥታት ኣለውዎ። እቲ ሳልሳይ ከዓ ብፖርኖግራፍን ማስተርቤሽን ወይ ከዓ ኣብ ሴጋ ሱስ ውሽጢ ናይ ዘለዉ ሰባት ኣብ ሓንጎሎም ብመጽናዕቲ ዝተረጋገጸ ኣዝዩ መደንገጽን ሓደገኛን ትኽክለኛ ናይ ሓንጎሎም ምስሊ እዩ። እዚ ከዓ ምስቶም መደንዘዚ እጻት ዝጥቀሙ ሰባት ክነጻጸር እንከሎ ሓንጎሎም ብዝኸፍአ መንገዲ ተጎዲኡ ይርከብ። እስኪ ሓደ ሕቶ ክሓተኩም። ኣብዚ ሕዚ እዋን በብከባቢና ኣብ ዘለዉ ናይ ኢንተርኔት ዓለም ኩሎም እንቅስቃሴታት ናይ ጸታዊ ርክብ ስምዒትና ንምቕስቃስ ኮነ ተባሂሎም ዝስርሑ ከም ዘለዉ ክሳዕ ዝመስሉ ካብ ዕለት ናብ ዕለት እናገደዱን ከም ኖርማል ነገር እናተወሰዱን ይርከቡ። ከምዚ ዓይነት ልምድታት ቅድሚ ሕዚ ኣብ ምዕራባዊ ክፋል ዓለም ጥራሕ ብርሑቕ እንሰምዖም ዝነበርና እንትንኸውን ሕዚ ግን ኣብ ሃገርና እውን ብዝተወደበ መልክዑ ዝመስል እናተለመዱ ይኸዱ ኣለዉ። ስለዚ እቲ ሕቶ ኩሎም ኣጋጣሚታት ብፍላይ ከዓ ኣወዳት ናይ ጾታዊ ርክብ ስምዒቶም ኩሉ ግዜ እናተለዓለ ንኽኸይድ ዝተደለየ ምኽንያት ንምንታይ እዩ? ምናልባት ገለገሌኹም ናይ ሰይጣን ስራሕ ስለ ዝኾነ ሓጢኣት ንኽንሰርሕ ዝዓለመ እዩ ኢልኩም ክትምልሱ ትኾኑ ኢኹም። ብልክዕ ኣይተሰሓሓትኩምን። ነገር ግን ሰይጣን እንተኾነውን ሓጢኣት ክንሰርሕ እንተደልዩ ብብዙሕ መንገድታት ንዓና ከስሕትና ከኣለ እዚ መንገዲ እዚ ጥራሕ ንምንታይ ዝጥቀም ይመስለኩም? እዚ ማለት ብሓፂሩ ካብዚ ብድሓር ንሕና ክንርድኦ ዘይከኣልና ነገር ግን ሰይጣን ዝተረድኦ ሓደ ምስጢር ኣሎ ማለት እዩ። ንንውሕ ዝበለ ግዜ ንድሕሪት ምልስ ኢልና ክንርኢ እንከለና ከምኒ ኒኮላስ ተስላ ዝመሳሰሉ ናይ ሳይንስ ጥበበኛታት ከምኒ ሐዋርያ ጳውሎስ ዝበሉ ናይ ሃይማኖት ትምህርታት መሰረት ዝኾኑ ዓበይቲ ሰባት ክንርኢ እንከለና ኣብ ህይወት ዘመኖም ጓል ዘይተመርዐውን ካብ ዝኾነ ይኹን ናይ ርክብ እንቅስቃሴ ዝተቆጠቡ ከም ዝነበሩ ታሪኽ ይሕብር። ስለዚ ካብዚ ብድሕሪት ንሳቶም ዝተረድኦም ሓደ ምስጢር ዘሎ ኣይመስለኩምን? ንሳቶም ጥራሕ እውን ኣይኮኑን። እኒ ኣልበርት ኢንስታይን፣ ኣይዛክ ኒውተን፣ ሚካኤል ፈራዳይን ዓለም ኣብዚ ሕዚ እዋን ኣብ ዘለትሉ ናይ ቴክኖሎጂ ደረጃ ንኽትህሉ ዓብዪ ግደ ዝተፃወቱ ሳይንቲስታት ታሪኾም ክንምርምር እንከለና ምንም ዓይነት ሓዳር ዘይመስረቱን ዝኾነ ይኹን ናይ ጾታዊ ርክብ ንኽክእ ዘይገበሩን ሰባት እዮም ነይሮም። ስለዚ ከዓ ነዚ ነገር እዚ ብጥልቀት ክንመራመርን ክንሓስብን ዝገብረና ሓደ ነገር ኣሎ። ንሱ እውን ናይዚ ዓለም እዚ ሲስተም ነዚ ምስጢር እዚ ብግልፂ ክንርድኦ ዘይምድላዩ እዩ። ንኣብነት ኣብ ጎግል ከይድኩም ብዛዕባ ማስተርቤሽን ወይ ከዓ ብዛዕባ ብዘይኣግባብ ዝግበሩ ዓርሰ ወሲብ ጉድኣት እንተትጥይቕዎ ትኽክለኛ መልሲ ካብ ምሃብ ብዝዘለለ ጽቡቕ ጥራሕ ብምንጋር ነቲ ዝኸፍአ ጉድ ይሽፍኖ። ስለዚ ሓደ ጥዑይ ኣእምሮ ዘለዎ ሰብ ካብዚ ተበጊሱ ከዓ ካብዚ ብድሓር ሓደ ክፍለጥ ዘይተደለየ ከቢድ ምስጢር ከም ዘሎ ንምግማት ኣየጸግመሉ። ነቲ ነገር እዚ ምዝርዛር ጠጠው ነብል እሞ ንሕና ሕዚ ከም ቀልዲ ብዝኸድናዮ ኩሉ እነባኽኖም ናይ ዘርእና ፈሰስቲ ኣብ ውሽጦም ዝሓዝዎ ናይዛ ዓለም ሲስተም ክትፈልጥዎ ዘይደልዮ ተኣምራዊ ዝኾነ በረከትን ኣብ ውሽጦም ዝተሸከምዎ ሓይልን ክንርኢ ኢና። ክሳዕ ናይዚ ቪድዮ መወዳእታ ሓቢርኩምኒ ክትከታተሉ እናዓደምኩ ነዚ ቻናል ሓደሽ ዝኾንኩም ከዓ ሰብስክራይብ ብምግባር ቤተሰብ ይኹኑ። ንቐጽል ሓደ ወዲ ተባዕታይ ዕድሚኡ ብማእኸላይ ካብ 18 ዓመት ብላዕሊ እናኾነ ክኸድ እንከሎ ሰውነቱ ናይ ዘርኢ ፈሳሲ ወይ ከዓ ስፐርም ምምንጫው ይጅምር። ኣብዚ ወቕቲ እዚ ኣብ ሰውነትና ውሽጢ
ሓዱሽ ፋንክሽን ዝፍጠረሉ ዘሎ ግዜ ስለ ዝኾነ ብዓርስና ዝተፈላለዩ ለውጥታት ምርኣይ ንጅምር። ንኣብነት ናይ ድምፂ መጉዕራር፣ ናይ ሰውነትና ጥንካረ፣ ትኩረትን ናይ ኣተሓሳስባ ለውጥን ኣብ ህይወትና ንዕዘብ። እዚ ከዓ ሰውነትና ናይ ዘርኢ ፈሳሲ ምምንጫው ክጅምር እንከሎ ዝመፁ ጽቡቓት ለውጥታት እዮም። ብነገቲቭ ሳይድ ክንሪኦን ከለና ከዓ ኣብዚ ወቕቲ እዚ ዝለዓለ ናይ ጾታዊ ርክብ ድልየት ኣብ ውሽጥና ዝፍጠረሉን ቅድሚ ሕዚ ዝነበሩና ጽቡቓት ባህርያት ናብ ቁጥዕን ብስጭትን እናተቐየሩ ዝኸዱሉን ኩነታት ስለ ዝፍጠር ምስ ቤተሰብና ዝነበረና ርክብ እናዝሓለ ዝመጸሉ ደረጃ እዩ። እዚ ኩሉ ነገር ዝፍጠር ከዓ ሰውነትና ናይ ዘርኢ ፈሳሲ ምምንጫው እናወሰኸ ስለ ዝኸይድ እዩ። ምኽንያቱ ከዓ ኣብ ስፐርምና ውሽጢ ዝለዓለ ሓይሊ ዘለዎም ንሰውነትና ዕብየትን ጥንካረን ዓብይ ኣስተዋጽኦ ዝገብሩ ከምኒ ፕሮቲን፣ ቫይታሚን ሲ፣ ቫይታሚን B12ን ማግኔዥየምን ብቐንዲ ስለ ዝርከብዎ ኣብ ላዕሊ ንዝጠቐስናዮም ለውጥታት ኣብ ዓርስና ክንርኢ ንጅምር። ኣብ ጉርሙስና ወቕቲ ሓደ ወዲ ተባዕታይ እዞም ለውጥታት እዚኣቶም ከተኣናግዶም ዝኽእል ካብ ጾታዊ ፍልሊ ብላዕሊ ቴስቶስትሮን ዝበሃል ሆርሞን ኣብ ሰውነቱ ውሽጢ እናተመረተ ስለ ዝኾነ እንትኸውን እዚ ሆርሞን እዚ ምምንጫው ዝጅምረሉ ከዓ ዕድሜናን ሰውነትናን ስፐርም ናብ ናይ ምምንጫው ብርኪ ሓፍ እናበለ ክኸይድ እንከሎ እዩ። ሕዚ እቲ ቀንዲ ነጥቢ ኣብዚ እዩ ዘሎ። እዚ መኪና እዚ ብደንቢ ተመልከትዎ። እቲ ናይ ዓለምና ኣሎ ዝበሃልን ክባርን መኪና ሓደ እዩ። እዚ መኪና እዚ ጽባቐን መልክዕን ክህልዎ ዝኽእል እንትንቀሳቐስን ሰባት ብኣግባቡ እንትጥቀምሉን እዩ። ነዚ ንምግባር ከዓ ናይ ግድን ነዳዲ ወይ ከዓ ናይ ኤሌክትሪክ ሓይሊ የድልዮም። እንተዘይኮይኑ ግን ምስቲ ምንም ዋጋ ዘይብሉ ጉዑዝ እምኒ ምንም ዓይነት ኣፈላላይ ክህልዎ ኣይኽእልን። ናይ ኣእምሮን ኣሰራርሓ እውን ልክዕ ከምዚ እዩ። ህይወትኩም ዋጋ ንክህልዎን ናይ ሓንጎልኩም ተኣምራዊ ሓይልን ክትርእዩ እንተደሊኹም ንኣእምሮኹም ናይ ግድን ነዳዲ ክትህብዎ ይግባእ። እቲ ነዳዲ እዚ ከዓ ሰመር ቴንሽን ይበሃል ወይ ከዓ ናይ ዘረቕኹም ፈሳሲ ኣብ ውሽጥኹም ብምዕቃብ ዝፍጠር ሓይሊ እዩ። እዚ ምስጢር እዚ መጽሓፍ ቅዱስ ንባዕሉ ኣብ ምሳሌ 16-17 ከምዚ ብምባል ብግልፂ ኣቐሚጥዎ እዩ። ምንጭታትካ ናብ ሜዳ ውሕጅካ ናብ ኣደባባይ ይውሕዙ ኣለዉ። ንዓኻ ጥራሕ ይኹኑ፣ ንስኻ ምስ ዘለዎ ኣጋይሽ ኣይኹን። ዓርስኹም ናይ ምግዛዕ ዓቕሚ ሃልይኩም፣ ስምዒትኩም ኣብ ውሽጥኹም ትዕቅቡ እንተደኣ ኮይንኩም ዓብዪ ዝኾነ ሓይሊ ኣብ ውሽጥኹም እናተኸዘነ ይኸይድ። እዚ ሓይሊ እዚ ከዓ ንሓንጎልኩም ብዝግባእ ስለ ዝምግቦ ኣእምሮኹም ካብ ወትሩ ብዝሐሸ መልክዑ እናጎልበተን እናጠንከረን ይኸይድ። እዚ ከዓ ጸገማት ናይ ምፍታሕ ዓቕምኹም ብምውሳኽ ናይ ፈጠራ ክእለትኩም እውን ብዝገርም መልክዑ ክዓቢ ይጅምር። ብጠቕላላ ኣእምራዊ ኣካላውን መንፈሳውን ዕብየት ምስ ዘይግመት ጥንካረ እናማዕበልኩም ትኸዱ። ስለዚ ከዓ እዚ ምስጢር እዚ ብዝግባእ ዝተረድኦ ናይዚ ዓለም ሲስተም ሓይልና ብኸንቱ ንኽነባኽን ካብ ፊልም ኢንዳስትሪ ክሳዕ ሙዚቃ ኢንዳስትሪ ካብ ሶሻል ሚድያ ክሳዕ ፋሽን ዲዛይንን ከይቀረየ ኩሉ ዘርፊ ጣልቃ ብምእታው ስምዒት መላዓዓልቲ ዝኾኑ ተርእዮታት ከም ቅመም ብምእታው ናይዚ ትውልዲ ጉልበትን ሓይልን እናበዝበዙ ህይወትኩም ምቁፅጻር ክሳዕ ዝሰኣነኩም ብናሃቶም ሲስተም ኣሲሮምኩም ኣለዉ። እቲ ዝደልይዎ እውን እዚ እዩ። ትውልዲ ብፍትወተ ስርዓት ተኣሲሩ ሓይሉ ብኸንቱ እናባኸነ ካብ ናይ ባዕሉ ፍቓድ ብዝዘለለ ብሓደ ሲስተም ቁፅፅር እናተዘወረ ንኽነብር እዩ። ንኣብነት ኣብ ፖርኖግራፊ ወይ ከዓ ኣብ ናይ ሴክስ ቪድዮ ሱስ ውሽጢ ዝተጸመዱ ሰባት ፈተው ጸልኡ፣ ብተወሳኺ ኣብ ናይ ግለ ወሲብ መንፈስ ይጽመዱ። እዞም ሰባት እዚኣቶም ሓደ ግዜ ናፍቲ ሱስ ምስ ኣተዉ ካብኡ ንምውፃእ ከም ቀልዲ ኢሎም ዝኣተውዎ ከም ቀልዲ ክውፃእ ስለ ዘይከኣል ኣብዚ ህይወት ውሽጢ ተኣሲሮም ንኽነብሩ ይግደዱ። መብዛሕትኡ ግዜ በዚ ዝተጠቕዑ ሰባት እቲ ኣዲክሽን ብዘምጽኦ ተጽዕኖ ንዝለዓለ ድብርትን ተስፋ ናይ መቑራጽ ስምዒትን ይጋለጹ። ካብዚ ክወፁ ብዘይምኽኣሎም ከዓ ብዙሓት ሰባት ዓርሶም ከጥፍኡ ይረኣዩ እዮም። እቲ ዝተደለየ እውን እዚ እዩ። ናይ ዘርኢ ፈሳስኩም ካብ ውሽጥኹም ብዝወፀ ቁፅሪ ብገንዘብ ክትገዝእዎ ዘይትኽእሉ ተፈጥራዊ ሓይሊ
ከም ቀሊ ተባኽንዎ ስለ ዘለኹም ዓርስኹም ናይ ምግዛእ ዓቕምኹም ካብ ውሽጦም ተጸንቂቑ ይውዳእ። ካብዚ ዝተለዓለ ከዓ ንዝለዓለ ናይ ተስፋ ምቑራጽ ስምዒት ትጋለጹ። ኣእምሮኹም ሓይሊ ዝረኽበሉ ምንጪ እናተቋረጸ ስለ ዝኸይድ ፍጥነቱን ቅልጥፍንኡን ብዘሕዝን መልክዑ እናቐነሰ ይመጽእ። ኣብ መወዳእታ ከዓ ብዓርስኹም ክትውስኑ ኾነ ክትንቀሳቐሱ ዘይትኽእሉ ተራ ባምቡላ ኮይንኩም ብናይ ዓለም ሲስተም ተኣሲርኩም ሱቕ ክትብሉ ትግደዱ። ናይ ሎማዓንቲ ቪድዮና ነዚ ይመስል ነይሩ። እቲ ቪድዮ እንተፈቲኹሞ ከዓ ናይዚ መቐጸልታ ብደንቢ ብዝርዝር ከቕርበልኩም ትደልዩ እንተደኣ ኮይንኩም ኣብ ኮመንት ርእይቶኹም ኣቐምጡለይ። ነዚ ቪድዮ እዚ ከዓ ካልኦት የዕረክትኩም ንኽትቀምሉ ሼር ብምግባር ሓላፍነትኩም ተዋጹ። ሰናይ ህይወት። ትግርኛ ኢንስፓይሬሽን